ሰላም ሰላም ተኸታተልቲ መደብ ራማ ኢንተርቴይንመንት፣ ከመይ ትኾኑ? ንሎማዓንቲ ንዓኹም ይጠቅም እዩ ዝበልክዎ ኣርእስቲ ሒዘ መፅየ ኣለኹ። ክትከታተሉኒ ብትሕትና ይሓትት። ኦኬ፣ ኣብ ናይ ሎሚ ፕሮግራምና ኣገዳሲ ዝኾነ ከመይ ጌርና ፅሑፋት ንፅሕፍ ክንርኢ ኢና ማለት እዩ። ኦኬ፣ ቅድሚኡ ግን ሓደ መልእኽቲ ክህበኩም። ከምዚ ኣብ ታይትለይ ፅሒፈዮ ዘለኹ ሓሰር መሰር መግብዎም ዝብል፣ እዚ ዘረባ እዚ ብዘይ ምኽንያት ኣይኮንኩን ኣምፅኤዮ። ኣብዚ ግዜ እዚ ብዙሓት ሰባት ዳርጋ ኣብ ብዙሓት ሓደ ዓይነት መረዳእታ ኣባና ኣብ ልዕሊ ኤርትራውያን ነጊሱ ይርከብ። እሱ ኸዓ እንታይ እዩ? ክላእ ህዝብና ቀንጠመንጢ እንተ ደኣ ምሂርካዮ ጥራይ እዩ ዝሰምዐካ እምበር ቁም ነገር ተተዛሪብካ ዝሰምዐካ የለን ዝብል ርድኢት ኣዝዩ እናዓበየ ይመፅእ ኣሎ። ኣዝ ኤ ሪዛልት ከም ውፅኢቱ ድማኒ ብዙሓት ዩቲዩበርስ ኣዝዩ ደረጅኡ ዝወረደ ትምህርታት፣ ኢሂ እገለ ተሓኒቑ፣ ኢሂ እገለ ንመሽማ ከምዚ ጌራቶ፣ ኢሂ ኢሳያስ ኣፈወርቂ ናብ ቻይና ጌሹ፣ ኢሂ መሽሙ ከምዚ ኮይኑ ተዓዊቱ። ሶ ዋት? ንዓኻ ኣብ ውልቃዊ ህይወትካ እንታይ ለውጢ የምፀልካ? እዞም ዩቲዩበርስ እዚኣቶም መጀመርያ ንዕቆምኻ፣ ምስ ንዓቑኻ ሓሰር መሰር ክምግቡኻ ይምድቡ ማለት እዩ። ምኽንያቱ ክቡር ኣይኮንካን፣ ሕሱር ኢኻ፣ ደረጃ ትምህርትኻ ውዱቕ እዩ፣ ተስፋ የብልካን ዝብል መልእኽታት የስምዕ። ንዓኻ ዘድልየካ ሓሰር መሰር ቀንጠመንጢ እዩ ዝብል መደምደምታ የቕርቡ ማለት እዩ። ንዝነዓቕካዮ ሰብ ከዓኒ ንዑቕ ነገር፣ ሕሱር ነገር፣ ፍረ ሓንቲ ቅርሺ ናብ ገዝኡ ደይተምፀሉ፣ ሓሚምካ 1 ኪሎ ኣራንሺ ከማን ዋጋ ዘየሽርፍ ቀንጠመንጢ ይምግቡኻ ማለት እዩ። ሶ ጋይስ፣ ኩሉ ግዜ ኣብ ኢንትሮዳክሽን ናተይ ሓፀርቲ መልእኽታት እናሓለፍኩ ክኸይድ እየ። ካብኡ ግን እቲ ቀንዲ ፎከሰይ ኣብ ኮምፒውተር ዘለኩም ባክግራውንድ ኣዝዩ ንኽዓቢ ብሙሉእ ሓይለይ ክፅዕር፣ ሳብስክራይብ፣ ሼር እናገበርኩም ክትከታተሉኒ ብትሕትና ይዕድም። ሕጂ 2017 ዘመነ ማቴዎስ ንኣቱ ኣለና። ረቡዕ መዓልቲ ማለት እዩ። እዚ 2017 ንብዙሓት ኣሕዋተይ ኣብ ኮምፒውተር ዓለም ኣዚኹም ዕዉታት ኮይንኩም ንክትወፁ ንክሕግዝ እግዚኣብሄር ሓይሉ ክህበኒ፣ ተኸታተልቲ ከዓኒ ክትነፍዑ ደጋጊመ የዘክረኩም ማለት እዩ። As much as I can ካብዞም ሓሰር መሰር ዝምግቡ ሰባት ከርሕቐኩም፣ ንዓቶም ክትርሕቁ ብመንፈስን ብፀጋን ክትብርትዑ እላበወኩም ማለት እዩ። As I said again and again፣ ንዝነዓቕካዮ ሰብ ጥራይ ኢኻ ሓሰር መሰር ትምግቦ። ሰባት ከምኡ እዩ ደፍትወሎም ክብሉኻ ከለዉ ሓጥእ ኢኻ፣ ኣይትረብሕን ኢኻ ዝብል መልእኽታት እዩ ድሓልፍ። ብኣቶም ገይሩ ክጓስየካ ከሎ፣ ክትጉሰ ከለኻ ኸዓ ካብኡ ዝኸፍእ ክልተ እርግማን እዩ። ከምዚ መፅሓፍ ቅዱስ ዝብሎ፣ ብዘይተማህረ ብደንቆሮ ገይረ ክገዝአኩም እየ፣ ብኡ ኸዓ ከንብዓኩም እየ ይብለካ። እዚ መልእኽቲ ንመንግስቲ ጥራይ ኣይኮነን ዝዛረብ። እቶም ንዓኹም ኢንፎርሜሽን፣ ንዓና ኢንፎርሜሽን ዝምግቡና ዘይተማሃሩ፣ ንርእሶም ዘይፈልጡ፣ ንዓኻ ፈላጣት ኮይኖም ወይ ከዓ ቀንጠመንጢ ክምግቡኻ እንተ ደኣ ፈቒድካሎም፣ ፍረ ሓጢኣትካ ምዃኑ ክትዝክር፣ ክትዝክሪ ኣለኪ። ኦኬ ጋይስ፣ ንሎማዓንቲ ደርእየኩም ሓንቲ ከም ኤግዛምፕል ሒዘያ ድመፀኹ ሳምፕል ፅሕፍቲ ኣላ። ንዓ እናረኣና ከመይ ጌርና መምሃራን ወይ ከዓኒ ነብስና ከምዚ ዓይነት ኣርቲክልስ ወይ ሓደ ፅሑፍ ክንፅሕፍ ከለና ከመይ ጌርና ዘ ቤስት ኳሊቲ ፅሑፋት ነቕርብ ክንርኢ ኢና ማለት እዩ። ኣዝ ኤግዛምፕል፣ እዛ ኢሰይ ሓቢርና ንረኣያ፣ ማይ ኮምፒውተር ባክግራውንድ እያ ትብል ዘላ። እዚ ማይ ኮምፒውተር ባክግራውንድ ዝብል ዘሎ ታይትል ንብሎ። ብዛዕባ ታይትል ከመይ ጌርና ንመርፅ እውን ርእሱ ዝኸኣለ ሰፊሕ መግለፂ ኣብ ዝቕፅሉ ፕሮግራማተይ ከዳልወልኩም እየ። ኦኬ ጋይስ፣ ሕጂ ታይትል ናህና ማይ ኮምፒውተር ባክግራውንድ ተይሉ ሓደ ሰብ ብዛዕባ ድሕረ ባይታይ ናይ ኮምፒውተር ይብለና ኣሎ። ስለዚ ካብዚኣ ተበጊስና እቲ ኢንትሮዳክሽን ናህና፣ እቲ ፓራግራፍ ናህና፣ ኖርማሊ እዚ ፈርስት ፓራግራፍ ኢንትሮዳክሽን ንብሎ እንታይ ክኸውን ዘለዎ? ክሊር ዝኾነ መልእኽቲ ክህበና ኣለዎ። ሌትስ ሲ ከመይ ገይሩ ተፃሒፉ ኣሎ። Originally, I am from Eritrea. ይብል ኣሎ። ሕጂ originally I am from Eritrea እንተ ደኣ it is a country located in the Horn of East Africa ክብለና ከሎ፣ that's good። Originally I am from Eritrea፣ ካብ ኤርትራ እየ። ሕጂ it is a country located in the Horn of Africa ዲተይል ይህበና ኣሎ። ንሓደ ቻይናዊ ወይ ጃፓናዊ ወይ ከዓ ኤርትራ ጠቕላላ ኣፍሪቃ እውን ዘይፈልጥ ሰብ ኣነ ኤርትራዊት እየ፣ ኣብ ኤርትራ ድማ ኣብ ሆርን ኦፍ ኢስት ኣፍሪካ ትርከብ ክብሎ ከሎ ንጹር መረዳእታ ሒዙ ኣሎ ማለት እዩ። ኦኬ፣ ግን ኣብዚኣ እንታይ ክንገብርና? እዚ ሰብ እዚ መን እዩ? ስለዚ መጀመርያ ኣብዚ ግዴታ ማይ ኮምፒውተር ባክግራውንድ ዝብል ዘሎ ሰብ ኣነ ፍሮም ኤሪትራ ዝበለ ሽሙ ከላልየና ኣለዎ። ፎር ኤግዛምፕል ማይ ኔም ኢዝ፣ ኣብዚ ኩሉ ግዜ ቼንጅስ ክንገብር ከለና ክትገብርዋ ዘለኩም መጀመርያ እዛ ኣብ ላዕሊ ሪቪው ትብል ዘላ ንዓ ክሊክ ግበሩ። ካብኡ እዛ ትራክ ቼንጅ ትብል ዘላ እቲ ለውጢ ትገብሮ ንዓ ክሊክ ግበሩ። ኣብ ላዕሊ ሽዑ ትራክ ቼንጅ ዝብል ኣሎ። እቲ ለውጢ ዝገበርኩሞ ኩሉ ምእንታን ክትርእይዎ ወይ ሰባት ክርእዩልኩም ቸክ ንገብርልኩም ንዓ መጀመርያ ክሊክ ትገብሩ። ሕጂ ክፅሕፍ ከለኹ ብቀይሕ ቦልድድ ኮይኑ ኣንደርላይንድ ኮይኑ ክመፀኒ እዩ። ስለዚ ማይ ኮምፒውተር ባክግራውንድ ዘሎ እቲ ሰብ መጀመርያ ማይ ኔም ኢዝ፣ ፎር ኤግዛምፕል ማይ ኔም ኢዝ ሳይሞን፣ ሽመይ ስምኦን ይበሃል። ዌል ኤንድ ጉድ። ስለዚ እዚ ባክግራውንድ ብዛዕባ ኮምፒውተር ከፍልጠና ዝደለየ ሰብ ሳይሞን ኦር ዋትኤቨር ሽሙ ምዃኑ ሓቢርና ኣሎ። ስለዚ ኮምፕሊት ትኸውን ኣላ ማለት እዩ። ስለዚ a little bit ክንሓስብ ኣለና። Originally I am from Eritrea። ሕጂ originally I am from Eritrea ምባል እታ ኦሪጂናል እውን ንደምስሳ። ንምንታይ ኦሪጂናሊ ኣይመረፅናያን? ኣብዚ I am from Eritrea ክንድምስሶ ከለና ከም ተደምሰሰ ምልክት የርእየና ኣሎ፣ ቼንጅ ከም ዝገበርና። I am from Eritrea። It is a country located in the Horn of East Africa። ኢስት ከዓኒ ኩሉ ግዜ እንታይ ክኸውን ኣሎ? እቲ ኢ ካፒታል ሌተር ክኸውን ኣለዎ። ስለዚ ክንፅሕፍ ከለና ፓንክቹዌሽን እውን እናርኣና ክኸውን ኣለዎ ማለት እዩ። ኦኬ፣ ንምንታይ እታ ኦሪጂናሊ ደምሲስናያ? I am from Eritrea ተኢሉ፣ ባይሽፒል ሓደ ኤርትራዊ ኣብ ኢትዮጵያ ዝቕመጥ ሓደ ሰብ መፂኡ፣ ኦ፣ ወዲ ጎንደር ዲኻ፣ ወዲ ዓድዋ ዲኻ፣ ዋትኤቨር እንድሕርካ፣ ኖ፣ ኦሪጂናሊ ስድራይ ካብ ኤርትራ እዮም መፂኦም። ኣነ ብኤርትራ ተወሊደ እየ ዓብየ፣ ግን ብኸምዚ ብዝተፈላለየ ምኽንያት ድማ ሕጂ ኣብ ኢትዮጵያ እነብር ኣለኹ ክትብል ትኽእል። ዳይሬክትሊ ግን ኦሪጂናሊ ምባል ኣየድልየናን እዩ ማለት እዩ። ኦኬ፣ so my name is Simon, I am from Eritrea፣ ኮማ ምስ በልና ሕጂ it is ኣይንብልና፣ ኮማ ተኢልና it is ደምሲስና፣ a country located in the Horn of East Africa። ፉል ስቶፕ። ኣብዚ መንገዲ ግና ኣብ መንጎ ፉል ስቶፕን ኣብ መንጎ ኮማን ዘሎ ፍልልያት ክንርኢ ኣለና። ድሕሪ ሰንተንስ ድማ ዝኾነ ስፔስ ከይህሉ ምስቲ ፓንክቹዌሽን ክንሪኦ ኣለና ማለት እዩ። ኦኬ፣ ስለዚ I'm from Eritrea እንተ ኢልና ፉል ስቶፕ ኢና ክንገብር ዘለና፣ it is እንድሕር ክንብል ኮይና። Or I am from Eritrea, comma, a country located in the Horn of Africa። ኣብ መንጎ ሆርንን ኣብ መንጎ ኦፍን ስፔስ ከነዕሪ ኣለና። ኦኬ፣ ቀፂሉ I born and raised in small village called whatever ክትመውልእ። ሕጂ እዚ ፅቡቕ እዩ፣ ግን ነዚኣ ፓራፍሬዝ ክንገብራ ኢና። ንምንታይ ኢና ፓራፍሬዝ ንገብሮ? ኣብ ዴይሊ ስፒኪንግ፣ ኣብ መዓልታዊ ዘረባ ክንዛረብ ከለናን ክንፅሕፍ ከለናን ክፈላለ ኣሎ። ሕጂ I born and raised in a small village called ክትመውልእ ኣብ ክንዱ ምባል ሕጂ እንታይ ክንብልና? ክትመውልእ a small village located 18 kilometers away from Asmara, 18 kilometers away from Asmara, comma, the capital city of Eritrea is where I born and got raised. ስለዚ ኣነ ኣብ ክትመውሊዕ ትበሃል ንእሽተይ ቪሌጅ 18 ኪሎ ሜተር ካብ ካፒታል ሲቲ ናይ ኤርትራ ርሒቓ እትርከብ ቦታ እየ ዓብየ። ስለዚ እንታይ ጌርና ኣለና? I born and raised in small village called ኪትሞውሊ። It is located 18 kilometer away from Asmara, capital city of Eritrea ድብል ዘሎ ሞር ፎርማል ጌርና ፅሒፍና ኣለና። ቋንቋ ክትዛረቦን ክትፅሕፎን ይፈላለዩ። ክትፅሕፎ ከለኻ ሞር ፎርማሊቲ ክለብስ ክኽእል ኣለዎ። ኦኬ፣ ስለዚ ኩሉ ግዜ ክንፅሕፍ ከለና ድማ ፎርማሊቲ ኣዘራርባን ኣብ ፅሑፍን ንጥቀመሉ ይፍለ ምዃኑ ሪማይንድ ይገብረኩም በዚ ኣጋጣሚ። The village has probably around 1000 of family residents ይብለና ኣሎ። ሕጂ ፅቡቕ፣ እታ ከባቢ ከባቢ 1000 ነባሮ ኣለዋ። That's good. ካብኡ the living style of that place is based on farming and trading. It has all the facilities and services demanded by the people, like school, clinic, pharmacy, police station, water supply, electricity, transport, et cetera. ኣብዚ ከዓ እንታይ ከነዕሪ ንኽእል ማለት እዩ? ኖርማሊ ቪሌጅ ተልና ኣብ ፋርም ቤዝድ ከም ዝኸውን እቲ ናቶም ዴይሊ ላይፍ ፍሉጥ እዩ። ነዚ እንታይ ሽዑ ዝቐፂሉ እንታይ ኣሎ? It has all the facilities and service demanded by the people. ሕጂ እዚ ዲማንድድ ማለት ዝጎደሎ እሞኒ ጠለባት ዘቕረብናዮ። ዲማንድድ እንድሕር ኢልና ሰባት እዚ ምፀልና፣ እዚ ምፀልና ኢሉ ነቲ ናቱ ምምሕዳር ሓቲቱ ዝተገብረሉ እዩ ኖርማሊ ዝኸውን። ኣብ ከምኡ ግን እንታይ ኢና ክንብል? ምስ ዝበዝሓ ገጠራት ሞር ፕሮፐር ዝኾነ ኣፀሓሕፋ እንታይ ንፅሕፍ? The village has all basic needs such as school, clinic, pharmacy, police station, water supply, electricity, transport, et cetera. ሕጂ እዚ የኺደና ማለት እዩ። ሞር ፎርማል ጌርና ንፅሕፎ ኣለና። ኩሉ ግዜ ኣብ ምፅሓፍ ፎርማሊቲ እትብል ነገር ዘክርዋ ኢኹም። The village has all basic needs. መሰረታዊ ድሌታት፣ ጠለባት ናይ መሰረታዊ ድሌታት ነቲ ህዝቢ ዘድልዮ ኣብ መንጎ ዲማንድን ኒድስን በበይኑ እዩ። ኣብ ሞር ጀርናልስ ወይ ኣርቲክልስ እንድሕር ትርእዩ ኮይንኩም፣ ተንብቡ ኮይንኩም፣ ሳች ወርድስ እዮም ዝጥቀሙ። ኦኬ፣ ካብኡ ቀፂሉ፣ I started to go to school when I was 5 years old. I finished elementary and junior school in my village, then passed to high school level. ሕጂ ኣብዚ እንታይ ኮይኑ ኣሎ? I started to school ክብል ከሎ ምስቲ ላዕሊ ዘሎ ኮኔክትድ ኣይኮነን፣ ተበንጢሱ ኣሎ እቲ ሓሳብ። ኩሉ ግዜ ክንፅሕፍ ከለና ኣብ ላዕሊ ብዛዕባ ሓንቲ ቪሌጅ ክንዛረብ ስለ ዝፀናሕና ዳይሬክትሊ ምስቲ ቪሌጅ ከነተኣሳስሮ ኣለና። እዚ ሰከንድ ፓራግራፍ፣ እዚ ሰከንድ ፓራግራፍ ናህና እዩ። ቀዳማይ ፓራግራፍ ወዲእና ኣለና፣ ሰከንድ ፓራግራፍ ናህና ንኸይድ ኣለና። ስለዚ ኣብዚ ሰከንድ ፓራግራፍ ናህና ብዛዕባ ቤት ትምህርቲ እዚ ሰብ እዚ ሳይሞን ዝበሃል ብዛዕባ ዝተምሃሮ ቦታ ክዛረብ ደልዩ። ስለዚ እንታይ ክንገብር ኣለና? ብንጥስ ኢሉ ከምዚ ኩዌሽን ኤንድ ኣንሰር ክኸውን የብሉን። እቲ ፅሑፍ እንታይ ደኣ ኮኔክትድ ምስቲ ላዕሊ ክኸውን ኣለዎ። ኣብዚ እንታይ ክንገብር ኢና? My elementary and in this village፣ ኣብዚ ቦታ እዚ is where I completed my elementary and junior schooling. ኣብዚ ቦታ እዚ እዩ ኤሌመንተሪን ጁኒየር ስኩሊንግ ናተይ ዝወዳእኩ። ስለዚ ርዱእ ዝኾነ ሓሳብ ይመጽእ ኣሎ ማለት እዩ። Instead of saying ኣብ መጀመርያ ኣብዚ ተማሂረ ሽዑ ከይደ ትብል፣ እንታይ ምስታ ቪሌጅ፣ ምስታ ገጠር፣ ብዛዕባ እታ ገጠር ኢልና ስለ ዝጀመርና ኩሉ ግዜ ከነተኣሳስሮ ክንክእል ኣለና ማለት እዩ። ሕጂ እዚ ተኣሳሲሩ ኣሎ፣ ፕሮፐር ይመጸልና ኣሎ። In this village is where I completed my elementary and junior schooling. ካብኡ እንታይ ቀጺሉ? Then passed to high school level. ማይ ነፍሒ ሰከንዳሪ ስኩል። ሕጂ ተኣሳሲሩ ንምንታይ ናብ ማይ ነፍሒ ከም ዝኸደ ከማን ኣይሓብረናን። ቤዚክሊ ኣብቲ ቪሌጅ ናይ ሰከንደሪ ስኩል፣ ሃይ ስኩል ስለ ዘየለ እዩ እዚ ሰብ እዚ ናብዚ ቤት ትምህርቲ ከይዱ። ሕጂ ግን ኣተኣሳሲሩ ክጽሕፈልና ኣለዎ። ስለዚ ነዚኣ እንታይ ክንገብር ኣለና? After completing my junior school, I moved to Mai Nefhi for further education. Further education ማለት ሕጂ ሃይ ስኩል፣ ኤሌመንታሪ ስኩል ኤንድ ጁኒየር ተወዲኻ እቲ ቀጺሉ ዝስዕብ ሃይ ስኩል እዩ ማለት እዩ። After completing my junior school, I moved to Mai Nefhi for further education. As there was no high school in my area. ስለዚ እቲ ሪዝን መኸዲኻ እውን ሓቢርካ ኣለኻ። ቤተሰብ ስለ ዘለውኻ ወይ ካሊእ ኣማሪፅካ ደይኮነ፣ ኣብቲ እስኻ ዘለኻዮ ቦታ ሰከንደሪ ስኩል ስለ ዘየለ፣ በዚ ምኽንያት እዚ ኤ ከዓኒ for further schooling ንሃይ ስኩል ማለት እዩ፣ ናብ ማይ ነፍሒ ከይደ። ስለዚ ፎርማሊቲ ኩሉ ግዜ ዘክርዋ። Then pass to high school level ማይ ነፍሒ ሰከንደሪ ስኩል፣ እዚ ደምሲ ኣለኹ ማለት እዩ። ካብኡ እንታይ ገይሩ ኣሎ? At that time I had not any computer background ኢሉ ኣሎ። ሕጂ እውን ተበንጢሱ ኣሎ እዚ ሓሳብ። ነጢሩ ናብዚ ከይደ ኢሉ ዳይሬክት ሕጂ እታ ታይትል ናህና ባክግራውንድ ናይ ኮምፒውተር ስለ ዝዛረብ ዘሎ ኣብ ሰከንድ ፓራግራፍ ሶቶ ኣትዩ ኣሎ። ነዛ at that time I had not any computer background ኢሉ ኣሎ። ኣብ ከምኡ ግን እንታይ ኢና ክንገብር ዘለና? ሃይ ስኩል ኣብ ማይ ነፍሒ ዝበሃል ከይዱ ከም ዘሎ ምሽ ሓቢርና ኣሎ። This time is where I got basic computer course. That was given in ICT class twice per week. ስለዚ this time ማለት ኣብ ሰከንደሪ ስኩል ምስ ኣተኹ I got basic computer course that was given in ICT class twice per week. የሕፂርና፣ at that time I had not any computer background. I had never used computer before. ሕጂ I had not computer background ተልና I had never used computer before ይደጋገም ኣሎ። እቲ ቃል እዩ ተቐይር ዘሎ እምበር I had no any computer background ተልካ I had never used computer before ኣይትብልን ኢኻ። ምኽንያቱ ይደጋገም ኣሎ እቲ ቃል። ስለዚ ክንደጋግም የብልናን ማለት እዩ። I hope ትርድእኑ ክትህልዉ ተስፋ ይገብር። I came from small poor farmer family. ካብ ድኻ ቤተሰብ መፅየ። እዚ እውን ኣየድልየናን ሕጂ። እቲ ሪዝን ምኽንያት ተኣሽሙ እዩ ዝግለፅ ዘሎ። Therefore they couldn't afford computer for me. I was excited to start to ICT class. It was my first time to use computer. There were only two ICT class per week. ሕጂ ቁርፅርፅ ኢሉ ኣሎ እቲ ሓሳብ። እቲ ኣይድያ እንታይ ክብል ደልዩ ኣሎ እቲ ሰብ ርዱእ እዩ፣ ግን ተቆራሪፁ ኣሎ። እንታይ ኢና ንገብር ሕጂ? ከመይ ኢሉ ናብ ሰከንደሪ ስኩል ከም ዝመፀ ናብ ማይ ነፍሒ እቲ ምኽንያት መምፅኡ ርኢና ኣለና። This time is where I got basic computer course that was given in ICT class twice per week. ኣብ ሃይ ስኩል ድማ ኣብ ሰሙን ክልተ ግዜ ናይ ኮምፒውተር ኮርስ፣ ቤዚክ ኮምፒውተር ኮርስ ወሃብ ስለ ዝነበረ እቲ ኦፖርቹኒቲ ረኺበዮ። እቲ ቅድሚኡ ዝነበረ ግን ኣብ ቤት ትምህርቲ ኸ ይወሃብ ነይሩ ድዩ? ንኣብነት ኣብዚ ሕጂ ተበናጢስዎ ኣሎ። ስድራይ ፅጉማት ስለ ዝነበሩ ናይ ኮምፒውተር ዕድል ኣይነበረንን። What about ኣብ ጁኒየር ከኒ ናይ ትምህርቲ ኮምፒውተር ፕሮግራም ነይሩ ድዩ? ኣይመለሰን እዚ ሰብ እዚ። ስለዚ ክንፅሕፍ ኮልና ክንኣሳስሮ ኣለና። This time is where I got basic computer course ተኢሉ መጀመሪኡ ቤዚክ ኮምፒውተር ኮርስ ኣብዚ ከም ዝጀመረ ሓቢርና ኣሎ። ቅድሚኡ ግን ኣይነበሮን። Which means ብክላስ ኣብ ጁኒየር ስኩል እውን ኣይተማህረን። Okay. From that high school grade, I started to know something about computer. እዚ እውን ምድግጋም ይኾነና ኣሎ ማለት እዩ። ከም ሳልሳይ ፓራግራፍ ገይርዎ ኣሎ። ብዛዕባ ፓራግራፍስ ፈሊና ናቱ ዝኾነ ኣርእስቲ ሕጂ ነዚ ኢና ንእረም ዘለና። ፈርስት ፓርት ንርኢ ኣለና። ቀፂልና ግን ከመይ ጌርና the best ኤሰይ ወይ ኣርቲክል ክንፅሕፍ ንኽእል ወይ ከዓ ዝኾነ ነገር ሓሳብና ክንገልፅ ንኽእል ኣስፊሕና ክንሪኦ ኢና። Okay, from that high school grade I started to know about computer ኢሉ ይደግሞ ኣሎ። Already I got my basic computer course ስለ ዝበለ ኣብ ሃይ ስኩል ስለ ምስ ኣተወ there is no need to repeat yourself. Okay, they were teaching us the basic computer structure and function. ይደጋገም ኣሎ። እዚ ኩሉ ይድለ ማለት እዩ። The keyboard structure, hard disk, shortcut and some Microsoft Office like Microsoft Office Word, Excel, PowerPoint. ሕጂ እዚ ኩሉ ኣይድልየናን። እንታይ ናብ this time is where I got basic computer course that was given in ICT class twice per week ኢልና ኣለና። ነዚ ኩሉ ደምሲስና the course mainly focuses ክንብል ንኽእል ማለት እዩ። ሕጂ ሳልሳይ ፓራግራፍ ኣይንውሰዶ፣ ሓደ ኣይድያ ስለ ዝኾነ the course focus was about basic hardware, computer hardware stuff, computer hardware stuff and Microsoft Office. Full stop. ሕጂ the course focuses ክንጥንቀቕ ኣለና። ሲንጉላር ስለ ዝኾነ ኣብዚ focuses ንብል ማለት እዩ። ፎከስ ተኾይኑ ንፕሉራል እዩ። እዚ እውን ኣብ እንግሊሽ ቀስ ኢልና ክንሪኦ ኢና። The course focuses about basic computer hardware stuff and Microsoft Office. ሕጂ ሃርድዌር ስታፍ ክንብል ከለና ኩሉ ብዛዕባ ኪቦርድ፣ ብዛዕባ ሞኒተር፣ ብዛዕባ ማዘርቦርድ፣ ኤቭሪቲንግ እቲ ብዛዕባ እታ ኮምፒውተር ሃርድዌር ፓርትስ፣ እቲ ፓርትስ ናታ ብምንታይ ቆይማ ኣላ ብዛዕባኡ ዝገልጽ እዩ። ኢንፑት ብመን ጌርና ንህብ፣ እቲ ኣውትፑት ፓርትስ ኣየናይ እዩ ዝገልጽ እዩ። እቲ ማይክሮሶፍት ኦፊስ ንብሎ ከዓኒ ላይክ ማይክሮሶፍት ወርድ፣ ኤክሰል፣ ኣክሰስ፣ ዋትኤቨር። ነዞም ክልቲኦም ከዓኒ ቤዚክ ናቶም ኣድቫንስድ ለቨል ዘይኮነ ቤዚክ ኢና ንምሃር። ስለዚ ቤዚክ እንድሕር ተማሂርካ እቲ ኖውሌጅ ናትካ ከዓ ቤዚክ ይኸውን፣ ኣድቫንስድ ኣይኮነን ሂቦምኻ ዘለዉ። Okay, it was like an introduction, but it helped me to know something from nothing. እዚ ሕጂ ኣየድልየናን። ንምንታይ እዩ ዘድልየና? ቤዚክ እንተኢልና ሲ ኢንትሮዳክሽን ምዃኑ ንጹር እዩ፣ ንደግሞ ኣለና። ክንጽሕፍ ከለና ኣይድያ ክደጋገመና የብሉን። At least I had learned some basic computer skill. Of course, ቤዚክ እንድዮም ዝምህሩኻ ዘለዉ፣ ቤዚክ ኢኻ ክትፈልጥ። After I completed my high school, I couldn't afford and use computer. That is all how my background looks like. ሕጂ ተሓዋዊስና ኣሎ ብዚ ማለት እዩ ነጢሩ። After I completed my high school በይኑ ፓራግራፍ ክህቦ ኣለዎ። ሕጂ ኣብዚ እዚ ንግደፎ፣ ምኽንያቱ ኦልሬዲ ቤዚክ ኮምፒውተር ክላስ ወሲደ ተልካ ቤዚክ ኖውሌጅ ብዛዕባ ማይክሮሶፍት ኦፊስን ብዛዕባ ሃርድዌር ክትፈልጥ ምዃንካ ኖውን እዩ። ስለዚ ምድጋም ይኾነና ኣሎ ማለት እዩ። ኩሉ ግዜ ሓንቲ ሓሳብ ወርድ ቀይርና ክንደግማ የብልናን። Okay, after I completed my high school ሕጂ ከም ኔክስት ፓራግራፍ ንሕዛ፣ ምክንያቱ በይና ዝኸኣለት ኣይድያ እያ። ኣብዚ for now as ራብዐይተን ፓራግራፍ ኮይና ኣላ ማለት እዩ። After I completed my high school, I couldn't afford and use computer. ስለዚ ነዚኣ ኸ እንታይ ንብላ? That is all how my background looks like. እዚ ወርድ ናይ ወርድ ፀገም ኣለዋ፣ ንግደፋ እዚኣ። After I completed my high school, I couldn't afford and use computer ድብል ዘሎ፣ ሕጂ ላይክ ጀነራል ዝኾነ ትሩዝ ብዛዕባ ፐርሰፕሽን ናይ ኣፍሪቃ ክንፅሕፍ ኢና። Like to many villages in Africa, computer access is a luxury. ሕጂ ብሕፅር ዝበለ ነታ ኩላ ሓሳብ ገንዘብ የብለይን ገለገለ ድብል ኣሎ፣ ሞር ሴክሲ ብዝኾነ ኣዝዩ ሓፂር ብዝኾነ ቃል ንገልፅ ኣለና። Like to many villages in Africa, computer access is a luxury. እንታይ ማለት እዩ? ኣብ ሓደ ሓደ ኣብ ቪሌጃት ኣብ ገጠራት ሲ ኮምፒውተር ኣብ ፈቆዶ ኣንጎልኡ ወይ ከዓ ከምዚ ኣብ ኤውሮፓ ኣብ ዌስት ሃገራት ንሪኦ፣ ከም ድላይካ ትረኽቦ ኣይኮነን ኮምፒውተር። እንታይ ደኣኒ ላግዠሪ ማለት ውሑዳት ሰባት ወይ ሃፍታማት ቤተሰባት ጥራይ እዮም ዝጥቀሙሉ ኢና ንብል ዘለና። Like to many villages in Africa, computer access is a luxury. በቃ፣ ሃብታም ወይ ከዓ ዓቕሚ ዘለዎ ጥራይ ድሕዛ ዳ እምበር ማንም ኣይኮነን ድሕዛ ንብል ኣለና። ስለዚ ብዛዕባኻ ትዛረብ ዘላ ሳይሞን ብዛዕባኡ ዝዛረብ ስለ ዘሎ ንዑ እውን፣ ላግዠሪ እያ ማለት እዩ እዛ ኮምፒውተር እዚኣ። Nowadays, almost everything is becoming digitalized and being controlled with computer. That is government data, information, bank, online business, business management, et cetera ይብለና ኣሎ። ኣብዚ ኸዓ፣ ከም ላስት፣ ቅድሚ ላስት ፓራግራፍ ክንገብሮ ኢና። Nowadays, almost everything is becoming digitalized and being controlled with computer. That is government data and information, bank, online business, whatever. ሕጂ፣ ነዚኣ፣ ሞር ፎርማል ብዝኾነ the use of computer in our daily activities, the use of computers in our daily activities are enormous. For example, ኣዝዩ ዓብዪ እዩ፣ ሲግኒፊካንት ኣገዳሲ እዩ ክንብል ንኽእል። We see them for personal use as well as in government and business offices. ስለዚ እቲ ጋቨርንመንት ኦፊስ ዝበሃሉ ዘሎ እተን ሓደ ክልተ ጥራይ ሜንሽን ተገይረን ዘለዋ ደይኮና፣ ኣብ ባንክን ኣብ ገለን ገለን ጥራይ ደይኮነ፣ ወይ ከዓኒ ኣብ እስር ቤት፣ ኣብ ጋቨርንመንታል ጥራይ ደይኮነ፣ ኣብ ኩሉ ናይ ጋቨርንመንት ጽሕፈታትን ኣብ ኩሉ ናይ ቢዝነስ ኤርያ ኮምፒውተር ኣትዩ፣ እንኮላይ ድማ ኣብ ፐርሰናል ዩዝ ኢልና ኣለና ማለት እዩ። ነዚ ኩሉ ሕጂ ሕጺርናዮ። In my point ኢሉ ሽዑ ቀጺሉ ኣሎ፣ ጽሒፉ ዘሎ። In my point of view, in the coming years, everything will operated. Will operated ኣይንብልና፣ will be operated ክንብል ንኽእል። ግን ሕጂ እቲ ናተይ ኣይድያ ብዘይካዚ፣ ካልእ እዩ። In my point of view, ከም ሓሳበይ፣ in the coming years, everything will be, in the coming years ተልና እውን ኖርማሊ ኮማ ክንጥቀም ግባኣና እዩ። ኦኬ? ኢን ጀነራል እቲ ሓሳብ ኣይ ከውፅኦ እንደ ግን ንረኣዮ። In my point of view, in the coming years, everything will be operated only with computers. ሕጂ፣ እዚ እንታይ ጌጋ ኣላ እስኪ ገምቱ። In the coming years ይብል ኣሎ። ኩሉ ኮምፒውተራይዝድ ክኸውን እዩ። Not in the coming years. Already it is happening. ኮይኑ እዩ። ኦኬ? ስለዚ፣ ሪያሊቲ ከዓ ክህልዎ ኣለዎ። ኩሉ ግዜ ክንፅሕፍ ከለና ሪያሊቲ ክህልዎ ኣለዎ። ስለዚ in my view ዝብሎ ኣሎ፣ in the coming years ዝብሎ ንድምስሶ። ምክንያቱ እንታይ ኢልና ኣቐዲምና? The use of computer in our daily activities are enormous. We see them for personal use as well as in government and business office. ንሪኦም ኣለና ኢልና ኢና። ስለዚ እዚ ብምልኡ ይድምሰስ ማለት እዩ። ኦኬ? ምክንያቱ ምድጋም ክኸውን ኣሎ፣ ኮንትራዲክት ኣብዚ ከዓ ተፃሪሩ ኣሎ። ዋላ the same ነይሩ ተዝኸውን ከዓ ሓንሳብ ስለ ዝገልፅናዮ ምድጋም ኣየድልይን። For this reason፣ ሕጂ፣ for this reason, I am trying to my best to know at least how to use it. ሕጂ እዚ ከዓኒ እንታይ ንገብሮ ኣለና? ክንብልና as its importance in our generation are critical, I am eager to be well familiarized with computer and things that have to do with it. ስለዚ፣ ኮምፒውተር ሕፅር ዝበለ ጌርና ማለት እዩ። As its importance in our generation are critical፣ ወሳኒ ስለ ዝኾነ ኮምፒውተር ምፍላጥ ንብዙሕ ነገራት I am eager to be well familiarized with computer and things that have to do with ብኮምፒውተርን ምስ ኮምፒውተር ዝተኣሳሰር ዝግበር ነገራት ንኽፈልጦም ኢገር እየ። ኢገር ተኾይነ I have the energy ክመሃር እየ ከብሎ እየ ትብል ኣለኻ። ካብኡ እንታይ ኢሉ ዓፂሎ? No matter how much knowledge you have acquired before, as much as possible, we should gain more information. ቅድሚ ሕጂ ዝነበረካ ፍልጠት ናይ ኮምፒውተር ብዘየገድስ ብዝተኻእለካ መጠን ፍልጠት ኣክብ እዩ ዝብል ዘሎ። ስለዚ ሳውንድ ምድጋም ትኾን ኣላ። As it is important in our generation, as its importance in our generation are critical, I am eager ተይልና ምድጋም ኢገር ተኾይንካ you have the energy, you have the will to do it ማለት እዩ። To learn and to be well acquainted with what you are speaking about ማለት እዩ። So እዚ እውን ንድምስሶ። Okay guys, ካብዚ ናይ ሎሚ my computer background ሓፈሻዊ ሓደ ኣርቲክል ክንፅሕፍ ከለና ታይትል ፅቡቅ ክንመርፅ ከም ዘለና፣ ኩሎም ከዓ ተኣሳሲሮም ክኸዱ ከም ዘለዎም እቶም ኣይዲያስ ርኢና ኣለና። ፓራግራፍ ዝብል ጋና ከም ኣርእስቲ ዲተይል ዲስከስ ክንገብሮ ኢና። ንሕጂ ሓፈሻዊ ፎርማሊቲ ክንርኢ ከም ዘለና፣ ኣብ ዴይሊ ኣብ ስትሪት ንዛረቦም ክንፅሕፎም ከለና ይፈላለ ምዃኑ ርኢና ኣለና። ኩሉ ግዜ I encourage you ዝኾነ ርእስቲ ምፂኹም ፕራክቲስ ክትገብሩ፣ to what extent ክትፅሕፉ ትኽእሉ። The first ሰለስተ ሰሙናት መረርቲ 21 መዓልቲ ከይቋረፅኩም ሓንቲ ሓንቲ ፔጅ እንድሕር ፅሒፍኩም ፔይንፉል እዩ። ድሕሪ 21 መዓልቲ ግን ኣዝዩ ሓጎስ ክፈጥረልኩም ምዃኑ፣ ብዙሕ ነገር ኣብ ህይወትኩም ኢምፕሩቭ ክትኮኑ ምዃንኩም I encourage you። ሓንቲ ኣርቲክል ክንእርማ ከለና ሓንቲ ኢሰይ ኣትሊስት ከባቢ ልዕሊ 70 ዝኾኑ ኮሬክሽን ዝግበሩ ነገራት ኣለዉ። ሓደ ብሓደ ቀስ እናበልኩ ክመርሐኩም እየ። ሳብስክራይብ ብምግባር ድማ ተገዳስነትኩም ከተርእዩኒ ብክብሪ ይዕድም። ቅድሚ ምዕፃወይ ነዚ ሕጂ እዚኣ ሴቭ ተይለያ ናብ ሓደ ሰብ ክእርመለይ ተሰዲደዮ፣ እዚ ኩሉ ቼንጅ እዚ ብቀይሕ ተገይሩ ዘሎ ቼንጅ ከም ዝገበርክዎ ርእይዎ ኣሎ ማለት እዩ። እንተ ደኣኒ እዚ ቀይሕ ዘየለ ግን እዚ ኩሉ ቀይሕ ተፈጥረ እንታይ እዛ ትራክ ቼንጅስ መጀመርያ ትራክ ቼንጅስ ክሊክ ገይረ ነዚ ኩሉ ስለ ዝፀሓፍኩ እዩ። እዛ ትራክ ቼንጅ ፕረስ ከይገበርኩ እዚ ኩሉ ፅሒፈ ለውጢ ገይረ ነይረ ተዝኸውን ግን እንታይ ለውጢ ገይረ ኣለኹ እቲ ሰብ ዝሰደሉ ብኢሜይል ቸክ ዝገብረለይ ኣይምረኣየን ነይሩ ማለት እዩ። እሱ ሕጂ ምስ ኣንበበ ነዚ ኩሉ እንድሕር ተቐቢልዎ እንታይ ክገብር እዩ? ኣብዚ ኣክሰፕት ዝብል ዘሎ ትርእይዎ ኣለኹም፣ ንዑ ክኸፍቶ እዩ። ንብሙሉእ ንኣብነት እንድሕር ተቐቢልዎ ኣክሰፕት ኦል ቼንጅስ፣ ዋላ 1000 ፔጅስ እንድሕር ኣሎ ኣክሰፕት ኦል ቼንጅስ ዝብል ዘሎ ኣብኣ ክሊክ ምስ ገበረ ብሙሉኡ ፋይናል መልክዕ ናይዚ ስራሕ ክንሪኦ ኢና ማለት እዩ። That is how we communicate with our professors, doctors and our students as well. And I really encourage you in this direction to progress, guys. ሪኢኹሞ ልክዕ ንዓ ክሊክ ምስ ገበርኩዋ ተሓፂባ ወፂያ ማለት እዩ። ኦኬ፣ ንእሽተይ ፓርት ኢና ሎሚ ርኢና ዘለና። ኣብ ዝመፅእ ሓደ ኣይድያ ከመይ ጌርና ንፅሕፍ ክሕብረኩም እየ ማለት እዩ። ዲስከስ ክንገብር ኢና። ስለ ምክትታልኩም ኣዝየ የመስግን። ደጊመ ንነብስና ይንዓቃ፣ ሓሰርን መሰር ካብ ዝምግቡና ሰባት ንርሓቕ። ምክንያቱ ከምቲ ባዕላቶም ዝብልዎ ዝንዕቆም እዮም ዝፈትዉ እዮም ዝብሉ፣ ዝንዕቆም ዘሕስሮም ቀንጠመንጢ ዝህቦም እዮም ዝፈትዉ እዮም ዝብሉና። ባዕልና ድማ ንዓቶም እስኪ ክንሰምዖም ወይ ክንፀርፎም ኢልና ኣብቲ ናቶም ተኣሽሙ ኣይንእቶ። ተኒዕካዮ ካብቲ ናትካ ፎሎው ምግባር ከማን ክትድምስሶ ኣለካ። ኣብ ናትካ ሞባይል ይኹን ዋትኤቨር ኮምፒውተር ከም ዘይመፅእ ክንገብሮም የተባብዓኩም። ኢፍ ኖት ነብስኹም ባዕልኹም ተሕስርዋ ኣለኹም ማለት እዩ። እሳቶም ከምዚ ዓይነት ክምግቡ ከለዉ ባዕሉ ድዮም ይፍለጡ ዝበፅሕዎ የብሎምን። ኣይናይ ዝረብሑ ኮይኖም ቀንጠመንጢ ንሃቦም። ሓንሳብ ፖለቲካ ገይሮም መፅሙኻ፣ ሓንሳብ ተገብረ ተወረየ፣ ሓንሳብ ገለ ከምዚ ኮይኑ፣ ሓንሳብ ኲናት ክኽፈት እዩ፣ ሓንሳብ መወዳእታ ዓለም በፂሑ እናበሉ ንሰብ ርእሱ የናውፅዎ ማለት እዩ። እዚ ኩሉ ዘረባታት ግን ኣብ ባይታ ጥብ ዝበለ ነገር ደምፆ ነገር የብሉን። ንዓኹም ኣብ ህይወትኩም ዝቕይረኩም ሓደ ነገር ነኺስኩም ክትከዱ ይላበወኩም። ፍልጠት ናይ ኮምፒውተር ከዓ ኣብዚ ዘመን እዚ ባዕልኻ ሓሳብካ ክትፅሕፍ ደይትኽእል ተኮይንካ ኣዝዩ ኣሸጋሪ እዩ። ንምንታይ እየ ኣነ ሕጂ ኣብ ማይክሮሶፍት ወርድ ሓደ ሓደ ኣተኪረ፣ ካልኣይ ከዓ ከመይ ጌርና ንፅሕፍ። እዘን ክልተ ፎከስ ገይረ እየ ዘለኹ፣ ምክንያቱ ኢሜይል ከፊትካ እቲ ማይክሮሶፍት ዋላ ንፉዕ ኮይንካ እቲ ሓሳብካ ኣብ ምግላፅ ኣፀሓሕፋ እንድሕር ንፉዕ ደይ ኮይንካ፣ ድግበአካ ነገር እውን ክትስእን ትኽእል ኢኻ። ግበሩለይ ስርሑለይ ኣብ ምባል ትወድቕ ማለት እዩ። ካብዚ ንክትላቀቁ ብወገነይ ኣይቴክ ስቴፕ ክሕግዘኩም ማለት እዩ። ፈጣሪ ይሓግዘኩም፣ ይሓግዘና። ሃየ በርትዑ። ደጊመ ርሑስ በዓል ቅዱስ ዮሃንስ ይምፀና። ዘመነ ማቴዎስ ኢና ንኣቱ ዘለና። ብሩኽ ዘመን እዩ፣ እቶም ብሰላም ዝሰገርና። ያው ናይ በረኸት ናይ ሓጎስ እዩ ኩሉ ግዜ። መዓልታት እግዚኣብሔር ባሪኹ እዩ ሂብና። ኣብኡ ዘብፅሐና ከዓኒ ምስጋና ይኹንና። ንፈርየሉ ዓመት ይግበረና። ኣብ ቀጻሊ ሰላም ንራኸበና ጋይስ። ብሩኽ።